ሎሚ ካብ ዘጋጠመኒ ሓደ ነገር ክነግረኩም። ቴሌፎን ተደዊልኒ፣ "ሰላም፣ ከመይ ውዕልካ? ደሓን ዲኻ? ቤንትሮ ሜካኒክ?" "እወ።" "መኪናይ ተባላሽያ ክትርእየለይ ደልየ ነይረ፣ ግን ባትሪ ኮነን ምትሳእ እንዲ ኣብያትኒ፣ ባትሪ ኮነን።" "ወሕጂ ሓንሳብ ሞ ስምዓኒ፣ ሓንሳብ፣ ሓንሳብ ስምዓኒ ቤኖር፣ ሓንሳብ፣ ሓንሳብ።" "ሕራይ፣ እሺ፣ ጸገም የለን። ኣነ ኸኣስ፣ ኣነ ስምዓኒ ክብሎ ሓሲቦሞ ግን፣ ምስ በልኮ፣ ኖ፣ ኖ፣ ሓንሳብ ስምዓኒ" ይብለኒ። "ባትሪ ኮነን፣ በቃ፣ ባትሪ፣ ምክንያቱ ባትሪ ቀይረላ እየ። ባትሪ ሲ ቁሪ ነይሩ እንዲ ኣይተሳእኳ ንክልተ መዓልቲ ክኸውን ባትሪ ቀይረላ እየ። ሕጂ ስታርተር እዩ፣ በቃ ክትሪኣ ከለኻ እቲ ስታርተር ትቀይረለይ ክንደይ ኢኻ ትኸፍል ንስታርተር መቐየሪ?" ይብለኒ። ኦኬ፣ ጸገም የለን። ናይ ስታርተር ዋጋ ከምዚ ይብሎ። ኦኬ፣ ስታርተር ምስ ቀየርክዋ ግን፣ ኣነ ኣስዒበ ማለት እዩ። ስታርተር ምስ ቀየርኩላ ግን እንተዘይተሲኣ ኣነ ሓላፍነት ኣይወስድን እየ። ምኽንያቱ ንኽፍትሸልካ ዕድል ኣይሃብካንን። በቲ ንስኻ ዝፈተሽካ ኢና ንኸይድ ዘለና። ንስኻ ትፈልጦን ኣይትፈልጦን ብዛዕባ እቲ መኪናኻ ኣይፈልጥን እየ። ንስኻ ግን ባትሪ ኮነን፣ ስታርተር እዩ፣ ስታርተር ቀይሮ ትለምስተ ዘለኻ ናቱ ጥራይ እየ። እታ ድበልካኒ ናታ ናይ ኢደይ ማለት እዩ፣ ፈቲሐ ክቀይረልካ ክንዲዚኣ ከፍለካ እየ። ኦ፣ እሞ እንታይ ደኣ ኸውን ደኣ? ይብለኒ ማለት እዩ። ሕጂ ሕክምና ትኸይድ ምሽት፣ ሕጂ ነቲ ሓኪም፣ ሰዓል ሒዛትን ላ ረስኒ ገይርለይ ኣሎ፣ ሕጂ ዓሶ ኣይኮነትን፣ ፊቨር ኣለኒ፣ እንታይ ሕማመይ? ግን ከኣ እዚ ኣይኮነን። ሕጂ በቃ ኮላ ኸይድና ክትበኒ፣ ኣድቪል ክትበኒ፣ ከምኡ ዶ ይበሃል እዩ? ወይ ጥዑይ ጌርካ ክትረአ ነቲ ሜካኒክ ዕድል ትቦ። ሄይ፣ ቸክ ግበራ እሞ፣ ቸክ ጌርካ ድሓር እንታይ እንታይ የድልያ ንገረና ክንቅጽል እዩ ዝበሃል። ንተመክሮ ንኣፍልጦ ክኾነኩም። እንድሕር ደኣ ባዕልኹም ፈትሽኩማ ግን ባዕልኹም ቀይራ ኢልኩሞ ንሜካኒክ፣ ደን እታ ዝበልኩሞ እዩ ድቕይር ሜካኒክ። ትትስን ኣይትስን ሓላፍነት ኣይወስድን እዩ። ምኽንያቱ እስኹም ኢኹም ትፍትሽዋ ዘለኹም። ስለዚ ንኣፍልጦ ክኾነና እታ መኪና ባዕልኹም ትፍትሽዋ ተለኹም፣ ደን ባዕልኹም ፈትሽኩም ባዕልኹም ሓላፍነት ትወስዱላ። ዳትስ ዋይ ሜካኒክ ጸዊዕካ ቀዲምካ ፈትሻ፣ እቲ ሕማማ እንታይ እዩ ትብል ማለት እዩ። ክትፍተሽ ኣለዋ ግድን። ከይተፈተሸት 1 ሰዓት ኣድልየካ ክትፍትሽ ዝኾነ ጸገም መብዛሕትኡ ግዜ ማለት እዩ። ነዊሕ ተኾይንካ ካልእ ግዜ ወስድ ማለት እዩ። ብዝኾነ ሞራል ናይዚ ስቶሪ፣ መሲልካ እንታይ ኣምጻኻ እንድዩ? መኪና ከይፈተሽኩም ሲ ወይ ባዕልኹም ዶክተር ኮንኩም እዝን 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 ኣይትበሉና፣ ንሕና ክንፍትሽ ዕድል ሃቡና፣ ወይ ድማ ባዕልኹም ተፈትሽኩማ ኸዓ ባዕልኹም ሓላፍነት ትወስዱ ኣለኩም። እዚኣ ክንፈልጣ ዘለና ማለት እዩ። እንተዘይኮነ እዚ ኮነን፣ እዚ ኮነን፣ እዚ ኮነን፣ እዚ ኮነን ብቴሌፎን ከኣ ኣለካ። ሓደ ሓደ ግዜ ብቴሌፎን ዘጋጥመኒ ማለት እዩ። ቤንሁር እታ መኪና ከምዚኣ እንዳ ኮይና ሕጂ እዚ ባትሪ ኮነን፣ እዚ ኮነን፣ እዚ ኮነን፣ እዚ ኮነን፣ እዚ ኮነን፣ እዚ ኮነን እንታይ እዩ? ሕጂ ሓደ ሓደ ግዜ ቀሊል ነገር እዩ። ዋላ ብኣፈይ፣ ኦይ፣ ከምዚ ክኸውን ይኽእል ክብል ክኽእል እየ። መብዛሕትኡ ግዜ ግን ርኤ ፈቲሸ እየ ክዛረብ ድኽእል። ብፍላይ ኣብዚ ሕጂ ሰዓት ኩሉ ኤሌክትሮኒክ እዩ። ኤሌክትሮኒክ ከኣ ንእሽተይ ዋላ እታ ኮኔክተር ክትሰጥም ዝግባኣ፣ ውሽጢ ክትኣቱ ዝግባኣ እንድሕር ደኣ ዘሊቓ ኣላ፣ ገለ ጸገም ክመጽእ ይኽእል እዩ። ሕጂ ኣነ እዚ ክፈልጦ ኣይክእልን፣ ክሪኣ ኣለኒ። ከተምጽዋ ትኽእሉ ክሪኣ ተልዮም፣ ኖ፣ ኖ፣ ንገረና እምበር ብቴሌፎን። ከመይ ኢለ እፈልጥ ብቴሌፎን ደኣ እሞ? ክሪኣ ኣለኒ። እዚኣ ንኽጠቕመና ኢለ ደውፅኣ ኣለኹ። ተደጋጋሚ ስለ ዘጋጥመኒ ዘሎ። ሕጂ ከምዚ ክነግረኩም ደለኹ ገለ ኣይኮነን። ብርእሰይ ግን ናይ መብዛሕትኡ ጸገማት ናይ መኪና ክፈልጦ ኣይክእልን እየ። በዚ ምኽንያት ከኣ ኣምጽዋ ክሪኣ ይብለኩም። ተረዲእኩምኒ? I hope እዚኣ ሓጋዚት ኮይና ክትረኽብዋ። ዝኾነ ርእይቶ ነቐፌታ እንተለኩም ግን ኣብቲ ኮመንት ክንመያየጥ ንኽእል ኢና። ኣብ ቀጻሊ እውን ኣነ ወፂኤ ንዝኾነ፣ ሕቶ መልሲ ክበሉ፣ ዝስከፍ ሰብ ኣይኮንኩን። ስለዚ ርእይቶኹም ክትጽሕፉ ትኽእሉ ኢኹም። ክጽበየኩም እየ ከምቲ ንቡር። ሓቢርና ንዓብየሉ መገዲ እንተ ደኣ ኮይኑ ኸዓ ኣነ ክዕርዮ ዝግባእ እንተሎ ክነዕርዮ ኢና። ካብ ርእይቶይ ሰብ ደዓቢ እሞ እዚ ወድሓንኩም።